ሰላማት ሕዋት ከመይ ቀኒኹም? ዲስ ኢዝ ዮር ቦይ ኤርቦይ ኩኪን። ሎማዓንቲ ሒዝናልኩም መፂና ኣለና ድማ ተውፉ ማለት እዩ። ብሓበር ሓቢርና ንተዓዘብ። ኣማሕዋት ከምዝቲ ወለኹም ሎማዓንቲ ሒዝና መፂና ኣለና ድማ ክልተ ኮሚደረ፣ ሰለስተ ጉዕ፣ ሓንቲ ፍርቂ ሽጉርቲ ማለት እዩ። እዚ ድማ ተውፉ ኮይኑ ከምዚ ናይ ዓይነ ዓተር ነገር እዩ ዝተጣሕነ ማለት እዩ። ትናቱ ድማ ቁፅር ባዕተ ኢና ገና ኣለና። ቁፅር ባዕተ ዝገበናሉ ምክንያት ድማ ትናቱ ፈርም ሻሎ ልስላሰ ከምዚ ማራ ልስሉስ ክኾን ኣይደለና ዩ ማራ ድማ ትር ዝበለ ነገር ክኾን ኣይደለና ዩ። እዚ ፅቡቅት እያ ማለት እዩ ማእኸላይ ንኾንና ማለት እዩ። እዚአን ስለኮና ነዚ ኮሚደረ ሽጉርቲ ጉዕ ክንቀርደና ሽዑ ብሓባር ዝሰራርሑ ብሓባር ንዕዘብ ማለት እዩ። ኣራይ ማይ ኣሕዋት ከምዝ ትሪኦ ኣለኹም እቲ ቀሪድና ኣለና ማለት እዩ። ካልኣይ እንታይ ወሲኽና ኣሎና ሕጂ ንዑ ማለት እዩ። እቲ ቀመም ኣልጫ ርብዒ ማንካ ሽኮር ጌርና ኣሎና፣ ጨው ድማ ፍርቂ ማንካ ሽኮር ጌርና ኣሎና ማለት እዩ። እቲ ተውፉ ድማ እቲ ማዩ ኣፅፊፍና ኣለና፣ እቲ ማዩ ኩሉ ነፅፎ ማለት እዩ። እዘይቲ ድማ ቬጂ ኦይል ና ንጥቀም ዘለና፣ እሱ ድማ 40 ሚሊ ሊትር ገልደኸም ማለት እዩ ጌርና ዘለና። ሽግርትነትዋ ሓደ ሰለስተ ገልደኸውን ወይ ድማ ሕብሪ ቁሩብ ናብ ብራውን ነገር ስጋ ብቕይር ከምዚ ብጭጥ ስጋ ንቐልዋ ማለት እዩ። ኣጅቤላለ ዘይቲ ድማ ነትዋ ቀስ ኢለን ክቅለውን ተርባ ንገብረ መሳል ሽጉርቲ ንእሽተይ ክበስልና ኣሕዋት ሕጂ ታ ተወፉ ከነእትዋ ኢና ኩሉ ማ ተርባ ጌረ ነረ ኣብቲ ታሕቲ ስለፀንሐግን ቆሉብ ተርባ ጌረ ነዚ ክትፈተሊኹም ከምዚ ዓይነት ሻሎ ናይ ማሽ ፖቴቶ ተርባዊ መግበሪ በዚ ገይረ ክንዕቁ ገብረ ማለት እዩ። ክሪኦ ኣለኹ ሕጂ ከምዚ ናይ ቀቑሑ ነገር ፍርክትክት ትብል ማለት እዩ። ፍርክትክት ትብል ባ ከምኡ ጌርና ንገብሮ ማለት እዩ። እዚኣ ከምዚ ትሪኦ ኣለኹም እዚ ከምዚ ተደይብልኩም በዕልኹም ቅድሚ ናብቲ ድስቲ ምእታውኩም ከምዚ ጌርኩም ቆራሪፅኩም ገላ ተትፎ ትኽእሉ ኢኹም ወይ ብዝኾነ ብኬርዲ ወይ ብገለ ጌርኩም ጠሓንዎ ከምዚ ልክዕ ንፉል ምሽክን ጥሕኖ ከለና ተርባ ንገብር ከምኡ ግበሩ። እዚ ድማ ከምኡ ነገር ክኾነለይ ስለከምዝጠቀም ተደይብልኩም ግን ናይ ኮነ ከምዚ ክህልወኩም ዘለዎ ከለኩም ፅቡቅ ተደይብልኩም ግን ብብኬሪ ወይ ብገለ ጌርኩም ከምዚ ኣዳኺምኩም የእትውዎ ስራሕ ሽዑ ይቆለልኩም ማለት እዩ። ሕጂ ንሓደ ሰለስተ ደቂ ገለ ድኸውን ድማ ንዚኣ ክንቀልዋ ኢና ማለት እዩ። ከምዚ ትሪኦ ኣለኹም ኣሕዋት እንታይ ይመስል ኣሎ እቲ ተወፉ ፃዕዳ ይመስል ኣሎ ምሽ እቲ ሽዑ ነቲ ፃዕዳታ ንገብር ብጫ ክመስልና ተኮይና እቲ ቀመማ ልጫ ዝበልናዮ እሱ ኢና ንወስኮ ማለት እዩ። ጫውን ቀመማ ልጫ ንወስኮ ብሓሳብ እንተና ጨው ድውሕደኩም ተመሲሉ ድሓን ትውስኽሉ ኣነ ምናልባት ከይበዝሓኒ ኢለ ኣቐዲመኹም ጌር ኣለኹ ተውሒዱ ትውስኽሉ ባዕልኹም ማለት እዩ። ዳሕርያ ከለና እቲ ጉዑን ኮሚደርን ብሓሳብ ድማ ምህዝ ዝነእትዎ እዚ ናይ ፋሚልኹም ዓቐ ንሪኢኹም ማለት እዩ። እዚ ናይ ፋሚልኹም ሳይዝ ንሪኢኹም ትገብርዎ ትሪኦ ኣለኹም ትንቋቑሖ ኦሬድ ብጫ እናመሰለ ይመፅእ ኣሎ። ትሪኦ ኣለኹም ፃዕዳ ዝነበረ ረዮ ትፍልል በዚ ዘሎ በዚ ፃዕዳ መስል ኣሎ፣ በዚ ድማ ብጫ መስል ኣሎ። ብጫ ይመስለልኩም ማለት ናይ ኣልጫ ቀመም መስለቻኩም ዋሕዚ እዚኣ ናይ ባሓቂ እንቋቑሖ ትመስል። ኣይ እቲ ጫው ግን እንድሕር ምናልባት ተወሒድዎ ክንውስኸሉ ኢና፣ ተወሲኹ ድማ ክሕብረኩም እየ ማለት እዩ። ንሓደ ክልተ ደቂቕ ገለ ድኾን ድማ ክንቀልዋ ኢና ሓንሳብ ኣይ ሞ ትሪኦ ኣለኹም ኣሕዋት
ودينا لنا ماتيو زيات مسل قعدت تقول ترى ليهم قدنا يكونون قعدت أقول لكم زخونة عينت قال أنا جرى كنت سخن ترى ليهم نماني كنت سخن تقول ليهم قدنا يكونون بزاد برايس أقول مالتي so لو معتي هذا قش لنا كم أي كم تعم زارماني كتعمل نايم so وحبارنا كتاتن أي ماي حوات زيات مسل ثانية مودعها وزارة قاو هاي خد عمبر توفو هاي مسلنا أي مود ترى ليلا نلو معت قش لرماني يوسف يماني أبور هز إنستغرام كتصفوركمي فالو هيم إن هجرمان تحق إنيا تربال كنا قرنا أي مالتي نايزا مقوي دانيا جو سحونا خوني مالتي هاي مجو سحاي كنجمر وانا قيد انت لا سقال حجي خاما تتصبيها تصوام من دلخة تسعرانا يا راسا انتي عالم tell me honest opinion now هاري هاري وبيك خلص أتا كاسل كاري تخلص قاعد هون قاعد هاي تعمل هاي تعمل قاعد كمان لا زي ما راي ما لا إيه بحكي آه بلا so is there anything that you want to tell them لا أعلم بقوله okay